ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ኣብዛ ቪድዮ እዚኣ ክልተ ኣገደስቲ መራሕቲ ናይ ኣፍሪካ ብክልተ ኣካይዳን ኣቕዋም ናቶምን ሰሓብነት ናይ ብዙሓት ኣፍሪቃውያን ኣልዒሎም ዘለዉ፣ እቲ ሓደ መራሒ ናይ ሳውት ኣፍሪካ፣ እቲ ካልኣይ ድማ ናይ ቡርኪና ፋሶ እዩ። ናይ ሓደ ፓርቲ ኢኮኖሚክ ፍሪደም ፋይተርስ ዝበሃል ፓርቲ ዘሎ፣ EFF ዝበሃል ፓርቲ ዝመርሕ ጁልየስ መሌማ ክኸውን ከሎ፣ ለንቀነ ኣብ ልዕሊ ጸዓዱ ንሱ ነዊሕ መደረ ናይ 10 ዓመት ናይታ ፓርቲ ናቱ ከስምዕ ከሎ፣ ንእሽተይ ክፋል ናይ ቀደም ደርፊ፣ ናይ ሰውራዊ ደርፊ ናቶም ስለ ዝደረፋ ኣብ ስቴጅ፣ ኣብኣ ድማ ንጸዓዱ ቅተሉ ዝብል ስለ ዘሎ፣ ብዙሕ ሸፈነ ትረክብ ኣላ። ብሓፈሻ እቲ ፖሊሲ ናቱ፣ ንሱ ብዛዕባ ኣፍሪቃ ዘለዎ ኣረኣእያ፣ ኣካይዳ ናቱ እንታይ ይመስል ግን ኣይዛረቡን እዮም። Very important፣ ኣዝዩ ኣገዳሲ መራሒ ስለ ዝኾነ፣ ስክፍታ ስለ ዘለዎም እዮም ድማ ታርጌት ገይሮሞ ዘለዉ። ኢሎን ማስክ ሓደ ካብቶም ንዑ ታርጌት ገይሩ ዘሎ እዩ። ክንሪኦ ኢና። ኢሎን ማስክ ኣብ ኣፍሪቃ ተወሊዱ ዓብዩ፣ ክሳብ ሕጂ ንኣፍሪቃ ዝረአ ነገር ዘይገበረ፣ ኣፍሪቃዊ ክበሃል እውን ዘይደሊ ሰብ እዩ። So we have to be careful ኣብዚ። ካልኣይ ድማ ኣብ ራሻ ዝተዛረቦ ክንርኢ ኢና። ላይክ ግበርዎ፣ ኣእምሮና ከፊትና ንስማዓዮ። እንታይ እዩ እቲ ኩነታት? መጀመርያ ንእሽተይ መክበኩም ናብ ትሕዝቱ ከያተና፣ እቲ ኣዛራቢ ኮይኑ ዘሎ ኩነታት እንታይ እዩ? Let's listen first. Distancing himself from South Africa, his country of birth. Musk says that Malema's party is pushing white genocide in South Africa. Our reporter Calden Ogmo has filed this next report. Take a look. Tipra Mkhonto Alliance. Shoot to kill. Gamaza. This is the controversial slogan that got many people, in particular white people, upset and venting their anger on social media platforms against economic freedom fighters. One prominent So, ከም ትሪእዎ ዘለኹም ስቴድዩም ምሉእ እዮም መሊኦም ዘለዉ። ከምዚ ዓይነት መራሒ እሞ ኸ ናይ ፓርቲ እሞ ኸዓ ኣብ ፖለቲካ ናይ ኣፍሪካ ሰብ ሰልችዎ ኣብ ዘለዎ ክንድዚ ዓይነት ደገፍን ሰዓብነትን ክረክብ ክሳዕ ክንደይ ኣፍራሂ ክኸውን ከም ዝኽእል ምግማቱ ኣየጸግመናን እዩ። ኣብ ሳውት ኣፍሪካ ብምዃኑ ድማ ሕሉፍ ታሪኽ ናይ ኣፓርታይድን ግፍዕን ናይ ጸዓዱ ዝነበሮም ኢሎን ማስክ ሓንቲ ግዜ እውን ትኾኑ ጸዓዱ ኣብ ልዕሊ ኣፍሪቃውያን ኣብ ሳውት ኣፍሪቃውያን ዝገብሮ ኣፓርታይድ ክዛረብ ሰሚዐ ኣይፈልጥን እየ። ስለዚ ኣብዛ ናይ ሎሚ ናይ ቀደም ናይ ሰውራዊ ቃልሲ ደርፊ ናቶም ኣብ ስቴጅ ስለ ዝደረፈ ብትኽክል ቃል ብቃሉ ንጸዓዱ ቅተሉ ይብል ኣሎ ብምባል ከሲስዎ። ብብዙሓት ጸዓዱ ክዝለፍ ሰሚዐ ኣለኹ። And that's not correct። ንሕና ድማ ንመራሕቲ ናይ ኣፍሪካ ክንድግፍን ደው ክንብልን ክንክእል ኣለና። እንታይ እዩ ግን ተዛሪቡ ኣብዚ ስቴጅ ኣሽሓት ህዝቢ ተሳቲፎምሉ ዘለዉ እንታይ ተዛሪቡ ክንሪኦ ኢና ሕጂ። ክሳብ ክንደይ ኣገዳሲ ንኣፍሪቃውያን ዘገድስ ምዃኑ፣ ብፍላይ ድማ ንኣሜሪካ ስክፍታ ክፈጥረላ ዝኽእል ምዃኑ ክንርኢ ኢና። So this is the speech። ነዊሕ ስለ ዝኾነ ነቲ ውሽጢ ሳውት ኣፍሪካ ንፖሊሲ ንገለመለ ዝምልከት ክንገድፎ ኢና። ንኣፍሪካ ዝምልከት ግን ንእሽተይ ክፋል ናይ ሳውት ኣፍሪካን ንኣፍሪካ ብዓብዩ ዝምልከት ፖሊሲ ናቱ እንታይ ከም ዝመስል ንርአ እስከ። They gave us stage six and stage eight. We were living in darkness. The jobs were threatened. The electricity undermined the quality of life in South Africa. From there, from stage eight, they dropped us to stage three. When they put us on stage three, we behaved like stage three is acceptable. That's mediocrity. We don't want load shedding in South Africa. We want a reliable electricity in South Africa. We want electricity that will be supplied to hospital uninterrupted, to schools uninterrupted, to business uninterrupted. Only the EFF can protect the provision of electricity. Why? We are not opposed to just transition, but we are not going to close our coal power stations until So, ሳውት ኣፍሪካ ብዙሕ ናይ ኢኮኖሚክ ጸገም ኣለዎ። ኣብዚ ኩነታት እዚ ሓደ ካብቲ ብተደጋጋሚ ዝመጽእ ድማ ናይ ኤሌክትሪክ ጸገም ኣለዎም። ናይ ኤሌክትሪክ ጸገሞም ድማ ሓደ ክፋል ናቱ እንታይ እዩ? ካብ ኮል ዝበሃል ምንጪ ናይ ኤሌክትሪክ ወይ ካብ ከሰል ካብኡ እዩ ዝመጽእ። እዚ ከሰል ወይ ካብ ኮል ድማ ብብዙሓት እዞም ኢንቫይሮንሜንታሊስት ዝበሃሉ ንኢንቫይሮንመንት ናይ ዓለም በካሊ እዩ ስለ ዝብልዎ ክቋረጽ ኣለዎ ይብሉ። እቲ ዘሕዝን ካብ ኣፍሪቃ እዮም ዝሓትዎ ዘለዉ። እዚ ንዘበናት ምሉእ ኣሜሪካን ኤውሮፓን ንዓለምና ምሉእ ይብክሉ ከም ዘይነበሩ፣ ሎሚ ንኣፍሪቃውያን ከሰል ኣይተቃጽሉ፣ ከምዚ ኣይትግበሩ፣ ከምዚ ኣይትግበሩ ይብልዎም። ናይ ኣማኢት ዓመታት ንዓለም ዝበከልዎ ካሕሳ ከይከፈሉ ንሳቶም መጀመርያ ስጉምቲ ከይወሰዱ ሳውት ኣፍሪካ ድማ ነቲ ከሰል ጠጠው ከተብሎ ጸቕጢ ተገይሩላ ኣሎ። ነዚ ድማ እዩ ብፍጹም ጠጠው ከነብሎ የብልናን። ካልእ ምንጪ ኤሌክትሪክ ረኺብና ነዚ ከይጎዳና ኢኮኖሚ ናትና፣ ቤት ትምህርታት ናትና፣ ሆስፒታላት ናትና ከይተጸልወ እንተረኺብና ኦኬ፣ ክሳብ ናብኡ ንበጽሕ ግን ከሰል ኣይንዓጹ፣ ገለ ኣይንዓጹን፣ ግዲ ጉዳይኩም ግበሩ እናበለ ተሪር መርገጺ መራሕቲ ናይ ኣፍሪካ ክኽተልዎ ዝግባእ። እዚ ኢንቫይሮንመንታል ኢሹስ ኢትስ ጉድ። መጀመርያ ግን ምዕራባውያን ሃገራት ንሳቶም እዮም በኪሎም ንዓለም ኣብ ብከላ ሕጂ እውን ዝለዓለ ኣበርክቶ ዘለዎም ንሶም እዮም። ንሶም እዮም ድማ ሓላፍነት ክወስዱሉን ክቕፅዑሉን ዝግባእ። መጀመርያ ኣፍሪቃ ኣይኮነትን። Just transition produce equivalent megawatts to the same power station you want us to close. We are not going to sell our coal to anyone. If you say we can't use coal, why do you take it and use it in your countries? No one must take coal from South Africa if they can't allow us to use coal. Comrades, we are in crisis. South Africa is in financial crisis, and therefore only an organization like the EFF can rescue. ቁጠባዊ ዕቤት ዘገድሰካ እንተኾይኑ እዚ መልእኽቲ እዚ ስምዓዮ። መጀመርያ ገንዘብካ ኣብ ስቶክ ማርኬት ኢንቨስት ግበሮ ንክዓቢ። ምኽንያቱ ኣብ ባንኪ ኮፍ ኢሉ ዘሎ ገንዘብካ ባንኪ ዝጥቀመሉ ዘሎ ንኤውሮጳን ኣሜሪካን ድማ የማዕብለሉ ኣሎ። ቁፅሪ 2፣ ንኣፍሪቃ ክጠቅም ዝኽእል ክእለትን ፍልጠትን ንኽንሕዝ ክንብገስ ኣለና። ቢዝነስ ክንመሃር ክንክእል ኣለና። ሎሚ እንተተማሂርና ኣብዚ ምዕቡል ዓለም ኢና ድማ ንኣፍሪቃ ክንጠቕማ ንኽእል። ቁፅሪ 3፣ ኣብ ኣፍሪቃ ንሃንፆ ቢዝነስ ወይ ይኹን ካልእ ትካል መደብ ክህልወና ክኽእል ኣለዎ። ነዚ ንኽንገብር እቲ ኣብ ስቶክ ማርኬት ከምኡውን ኣብ ክሪፕቶ ኢንቨስት ንገብሮ ዘለና ፅባሕ ንግሆ ሒዝና ከይድና ኣብ ኣፍሪካ ኢንቨስት ምግባር ህይወት ናይ ኣፍሪካ ክንቅይር ንኽእል ኢና። ነዚ ንምግባር ግን ሎሚ ስጉምቲ ወሲድና ክንመሃርን ስጉምቲ ክንወስድን ክንክእል ኣለና። ነዚ ዝሕግዝ ኮርሳት ድማ ኣለና፣ ተጠቐሙሉ ይብለኩም። Thank you very much. Hands of the students. Student command, please, you must not only do student politics, you must progressive forces of the world. Today we've got ambassadors here who have joined our celebrations. Yesterday we had a dinner with them when we told them, without being ashamed, that we are with the people of Palestine, we are with the people of Eswatini, we are with the people of Sahrawi, and we are not with Morocco, we are not with Israel, we are not with NATO, we are not with USA, because those are enemies of progress. So, ጁልየስ መሌማ ገለ ቅድሚኡ እውን እቲ ዝዓበየ መራሒ ናይ ኣፍሪካ ወይ ናይ ዓለም ዝእመነሉ ኔልሰን ማንዴላ ካብ እስር ቤት ወፂኡ ፖሊሲ ናቱ ኣብቲ ሃገሩ ምስ ጀመረ ሓደ ካብቲ ብምዕራባዊ ሚድያ ዝኽሰሰሉ ዝነበረ ነጥቢ እንታይ እዩ? ንሱ ምስ ገዳፊ ዝነበሮ ዝምድና፣ ምስ ፊደል ካስትሮ ናይ ኩባ ዝነበሮ ዝምድና፣ ምስ ያሲን ዓረፋት ናይ ፈለስጤን ዝነበሮ ዝምድና ብሰንኪ እዚ ይነቕፍዎ ነይሮም። ስለምንታይ እስኻ ንሕና ከም ክቡር መራሒና ፀዋዕናካ ናይዞም ናይ ሶሻሊስትን ናይ ገለመለን ምሳቶም ትሰማማዕ ኢሎም ምስ ከሰስዎ እንታይ ኢልዎም? ናትኩም ፀላእቲ ናትና ፀላእቲ ይኮኑን፣ ንሕና ናትና ፈተውትን ፀላእትን ምስ ታሪክና ዝዛመድ ኣለና ኢልዎም። እዚ እንታይ ማለት እዩ? ኣብ ግዜ ኣፓርታይድ ኣሜሪካ ኣይኮነን ትሕግዞም ነይራ፣ ኤውሮጳ ኣይኮነን ሓጊዝዎም። እንታይ ዳ በዓል ፊደል ካስትሮ ካብ ኩባ ከምኡ እውን ካልኦት ሃገራት ኣፍሪካ ገዳፊ ድዩ፣ እቲ ያሲር ዓረፋት ድዩ ብሞራል ድዩ ብሓሳብ ዝሓገዙና ሶም እዮም። ስለዚ ነቶም ቀደም ምሳና ጠጠው ዝበሉ ኣብ ግዜ ፀገምና ዝኾኑ ምሳቶም ዝምድና ኣለና። ኣሜሪካ ከምኡ ኔቶ፣ እስራኤል፣ እዞም ሃገራት እዚኣቶም ኣብ ታሪክና ብፍፁም እስራኤል ኣንፃሮም ነቶም ኣፓርታይድ ነቶም ፀዓዱ ትዕጥቕ ዝነበረት ሃገር እያ። ኣሜሪካ ከምኡ፣ ዓዲ እንግሊዝ ከምኡ። ስለዚ ነዚኦም ገዲፍና ነቶም ኣብ ታሪክና ዝሓገዙና ምሳቶም ኢና ደው ክንብል ብላ ኣሎ። ሓያል ኣቕዋሚ እዚ ተሪር ኣቕዋሚ ዘለዎ ብፍላይ ድማ ኣብ ኣሜሪካን ኣብ ምዕራባዊ ዓለምን ተሪር መርገፂ ኣለዎ። እዚ ድማ እዩ ብምዕራባዊ ዓለም ተፀላእን ታርጌትን ክገብሮ ዝኽእል። Continue. Comrades, we want to make a call in Kenya, especially to Comrade Raila Odinga. Stop doing what you are doing. Do not disrupt Kenya. We need peace in Kenya. The President William Ruto was democratically elected in Kenya. I will not allow you to use the people of Kenya to destabilize the peace of Kenya. We say to President Mnangagwa, stop disrupting the peace of Zimbabwe. Zimbabwe is going to election. Allow the Zimbabweans to make their choice in a democratic manner without any form of intimidation. Comrades, we want peace in Ethiopia. We want peace in the DRC. እንታይ ይብላ ኣሎ? ንመራሕቲ ናይ ኣፍሪካ ድማ ሓደ ብሓደ እናጠቐሰ፣ ራይሊ ኦዲንጋ ዝበሃል ናይ ኬንያ ኣብቲ ዝሓለፈ ምርጫ ዝተሳዕረ ዊልያም ሩቶ ምስ ሰዓረ ብቤት ፍርዲ እውን ምስ ተረጋገፀ ክሳብ ሕጂ ሰላማዊ ሰልፊ ኣብ ፅርግያ እናወፀኻ እናዓነኻ ነቲ ሃገር ናብ ሰላማውን ቁጠባዊ ልምዓት ንኸይትኸይድ ዕንቅፋት ትገብር ኣለኻ። ስለዚ ጠጠው ኣብሎ። ዊልያም ሩቶ ብሕጋዊ መንገዲ ተዓዊቱ ክሰርሕን ከማዕብልን ሰላም ከሰፍና ተዓዲ ግበር ይብሎ ኣሎ። ከምኡ ድማ ኣብ ዚምባብዌ ዘሎ መራሒ ምርጫ ተቐራሪቡ ስለ ዘሎ ዕንቅፋት ኣይትኹን። ህዝቢ ዚምባብዌ ዘድልዮ ንመጻኢ ዝኾን መራሒ ክመርጽ ተሓባበር ይብሎ ኣሎ። ኣብ ኢትዮጵያ ሰላም፣ ኣብ ኮንጎ ሰላም፣ ኣብ ካልእ ክፋል ናይ ኣፍሪካ ሰላም ኢና ንደሊ እናበለ ተሪር መርገጺ፣ ዋላ እኳ ኮንትሮቨርሻል እንተኾነ መርገጺ ናቱ ብዛዕባ ፓን ኣፍሪካኒዝም ሓደ ኣፍሪካ ተሪር ዝኾነ መርገጺ ዘለዎ ኣብ ኢኮኖሚክ ፖሊሲ ናይ ኣፍሪካ ዝኣምን እዩ። ንስምዓዮ ድማ። Comrades, we want to make sure that BRICS is strengthened and BRICS is an alternative to Europe and America. We are with President Putin, and we want to say to President Putin, it is not us South Africans who refused you from coming into the country. It is Ramaphosa, the coward Ramaphosa, who could not guarantee that we will not arrest Putin. We are Putin, and Putin is us, and we እንታይ ይብል ኣሎ? ከምኡ ድማ ንቭላድሚር ፑቲን፣ ሳውት ኣፍሪካ እንታይ ይብል ኣሎ? ሽርክነት ናትና ምስ ብሪክስ እዩ ክኸውን ዘለዎ። ብራዚል፣ ራሻ፣ ህንዲ፣ ሳውት ኣፍሪካ፣ ከምኡውን ራሻ ማለት እዩ። ፑቲን ኣብቲ ናይ ብሪክስ ኣኼባ ክሳተፍ ዝግብኦ ብሰንኪ እቲ ናይ ኢንተርናሽናል ክሪሚናል ኮርት፣ እሞ ኸዓ ሳውት ኣፍሪካ ኣካል ናቱ ስለ ዝኾነት ውሕስነት ክትህብ ስለ ዘይከኣለት፣ ብኣካል ክሳተፍ ዘይኮነ። ስለዚ ንሕና ኣይኮናን ከሊእናካ ፑቲን፣ ዌልካም ኢኻ ብኣና። እዚ ፈራሕ ፕሬዚደንት ናትና ራማፎዛ ንሱ እዩ፣ ውሕስነት ክህብ ስለ ዘይከኣለ፣ ፈራሕ ስለ ዝኾነ፣ መሳርሒ ናይ ምዕራባውያን ስለ ዝኾነ እዩ ከሊእካ። ስለዚ ነቶም ብሪክስ ሃገራት ምሉእ ብምሉእ ምሳኹም ኢና ክንሰርሕ እንደሊ፣ ኣማራፂ ካብቶም ምዕራባዊ ዓለም ንስኹም ኢኹም። ስለዚ ፑቲን ዘይምስታፉ ድማ እዚ ኣኼባ ኣብ ሳውት ኣፍሪካ ዝግበር ከይትሳተፍዎ ባይኮት ግበርዎ። ምክንያቱ ሓደ ካባኻትኩም ክህረም ከሎ ነፍሲ ወከፍኩም ከም ዝተሃረመ ጌርኩም ውሰድዎ። ስለዚ ሳውት ኣፍሪካ ክትቀፃዕ ይግባእ እናበለ ኣንፃር ሃገሩ ይዛረብ ኣሎ። ነቲ መርሕነት ፅቡቕ ኣይተኸተልኩም ብምባል። We will never support imperialism against President Putin. Comrades, America is threatening us with African Growth and Opportunity Act that if we don't arrest Putin, they are going to take away AGOA. They can take away AGOA and leave us with our sovereignty and leave us with our foreign policy. We must have the capacity to take a decision of our own. ኣሜሪካ ድማ ናታ ንሳ ትደልዮ እንተዘይከየድና ነቲ ረብሓታት ናይ ቁጠባን ካልእን ክትኣልዮ ምዃና ተፈራርሃና ኣላ። ኣነ ድማ ኣብ ዝመፅእ ዘሎ መርሕነት እውን ክመፅእ ዝኽእል እዩ። እዚ ንኣሜሪካ ንስኽን ረብሓኽን ሒዝኪ ውፅልና ጥራይ ልኡላውነትናን ምርጫታትናን ከነኸትል ግደፉና፣ ረብሓታትኩም ሒዝኩም ኪዱ። ተሪር መርገፂ እዩ እዚ እውን። ስለዚ these are dangerous፣ ከምዚ ዝብሉ መራሕቲ ኣፍሪካ ኩሉ ግዜ ኣብ ሓደገኛ ዓይኒ እዮም ዝኣትዉ። ስለዚ ኩሉ ሰብ ክነቅሓሉ ይግባእ። ኩሉ ሰብ ተነቂሑ ኣሜሪካ ይኹን ኤውሮጳ እውን ዝገብርዎ ነገር ክህሉ ኣይክእልን እዩ። Call on the president of the People's Republic of China, India and Brazil not to come to BRICS summit in solidarity with President Putin. They must say, "You touch one of us, you touch all of us." Comrades, we need to be loyal to the discipline of our organization. Comrades, we must refuse to be part of the Commonwealth. There is nothing common about the Commonwealth except that we're all, as a glorious movement say, that another African must never enjoy seeing a blood of another African. What is happening in Eastern DRC is highly unacceptable, where more than 12,000 people are killed and the world is ዝኾነ ኣፍሪቃዊ ናይ ዝኾነ ይኹን ካልእ ኣፍሪቃዊ ደም ክርኢ ከሎ ከስካሕክሕ ኣሎ፣ ኣንጻሩ ደው ክብል ኣሎ፣ ከፍስስ የብሉን። ስለዚ ኣብ ኣፍሪካ ኣብ ኩሉ ሰላም ንክህሉ ዝከኣለና ክንገብር ኣለና። ኣብ ምብራቕ ናይ ዲሞክራቲክ ሪፓብሊክ ኮንጎ ዘሎ ቅቡል ኣይኮነን። ንዕኡ ኣንጻሩ እውን ጠጠው ንብል ይብል ኣሎ። Is not saying anything. We need peace in the Eastern DRC. Comrades, we don't have to fight over expanding territories into Mozambique, into Central African Republic, into Congo Brazzaville, into Zambia, including infiltrating Benin, because Africa is one. Why do you want to extend your territory as a country? For what? Because we want one Africa with one currency, with one military, with one judiciary, with one president of the United Republic of Africa. We እንታይ ይብላ ኣሎ ረይዎ። ስለዚ ሃገራት ኣፍሪካ ዶባትኩም ከተስፍሑ ከምዚ ክትገብሩ ኣብ ቅልስ ዘለኹም ስለምንታይ? ሓንቲ ኣፍሪካ፣ ሓደ መራሒ፣ ሓደ ቤት ፍርዲ፣ ሓደ ፖሊሲ፣ ሓደ ባጤራ ዘለዋ ሪፓብሊክ እዩ ዝብል ዘሎ። ሪፓብሊክ ማለት እንታይ ማለት እዩ? እተን ሃገራት ናተን ናፅነትን ልኡላውነትን ዘለወን ግን ብሓባር ክሰርሓ ዝኽእላ ማለት እዩ። ስለዚ ሪፓብሊክ ማለት ኩለን ሃገራት ናፅነትን ልኡላውነትን ከለወን ግን ሓባራዊ ረብሓ፣ ከምዚ ሕቡራት መንግስታት ኣሜሪካ ሪፓብሊክ እዩ እቲ ፎርም ናይቲ መንግስቲ መጀመርያ። ስለዚ ነፍሲ ወከፍ ስቴት ናታ ምርጫ ከተሳልጥ ትኽእል። ኣብ ዝዓበየ ግሎባል ስቴጅ ግን ብሃገር ደረጃ ግን ሓደ ፖሊሲ ኣለወን። ከምኡ ዓይነት ፊሎዞፍ ኣብ ኣፍሪቃ ክኣቱ እዩ ዝጉስጉስ። እዚ ድማ እዩ ንኣፍሪቃ ዘገድሳ። በበይነን ንኣሽቱ ሃገራት ወወሲዶም ድሌቶም ዝገብርወን ዘለዉ። ኣፍሪቃ ሕብረት ሓያል ጠንካር ዝኾነ ጭዋዳ ዘለዎ ፖሊስን ሓደ ኢኮኖሚ፣ ሓደ ወታደራዊ ሓይሊ፣ ተሪር ወታደራዊ ንኣሽቱ ክህልወን ይኽእል እዩ። ከምዘን ሃገራት ኤውሮጳ ናይ ሙሉእ ኤውሮጳ ኔቶ ከም ዘለዎም ግን ኣፍሪቃ ድማ ከምኡ ሓይሊ እንተዝህልዋ ኣብ ማይ ተደፈረትን። ስለዚ ንኣሽቱ ዶባት ከተስፋሕፍሑ ካብ ትፅዕሩ ብዓባይ ኣፍሪቃ ክትሓስቡ ዘይትኽእሉ ይብሎም ኣሎ። ካልኣይ መራሒ ድማ ነዛ ኤግዛክትሊ ነጥቢ ከስምረልና እዩ። ንእሽተይ እሞ ንስምዓዮ። We need Africa to be bigger in order to fight all of these people. African on African violence must stop and must stop now. Dictators who are scared of democracy, please stop your nonsense now. Stop killing fellow Africans. South Africa and Africa, let's resolve everything peacefully. ከምኡ ድማ ንኻልኦት ሰባት ጨፍሊቕኩም ትኸዱ ዘለኹም ዲክቴተርስ ህዝብኹም ኣይትጨፍልቑ። ኣፍሪካ ኩሉ ጸገምና ኩሉ ሽግርና ባዕልና ፈቲሕና ብሰላም ክንነብር ክንጽዕር ኣለና ይብል ኣሎ። Fighters and revolutionaries, we want to thank all of those who have supported this glorious movement since its inception and appreciate those who joined us after they saw that the EFF is the future. The door is not closed. Anyone who wants to join the EFF, you are more than welcome. This is your home. This is the home of all South Africans. Comrades, I want to thank all those who donated 100 cows. Ke re a leboha. Fighters, we know our enemies, we know our own friends. Our loyalty to our people will account for all of this. Comrades, fellow fighters, I invite you to join me as we march into the future full of hope. I need sunglasses because the future looks bright. We are So ነቲ ህዝቢ እዩ ዘጣምር ዘሎ። እቲ ፓርቲ ናቱ ክሕይል ክዓቢ ኩሉ ሰብ ክሳተፎ ከም ዘለዎ፣ መጻኢና ኣዝዩ ብሩህ ስለ ዝኾነ ዳቢስታ የድልየና ዓይነይ ክሃርመኒ እናበለ ብሓቂ ሞራል ዝህብ ኢንስፓየር ዝገብር ንብዙሓት ኣፍሪቃውያን እውን ኢንስፓየር ክገብር ዝኸኣለ እዩ ጁልስ። ኔክስት ንሪኦ ድማ ሓደ መራሒ ናይ ኣፍሪቃ ንእሽተይ መራሒ ወዲ 35 ዓመት ኢብራሂም ትራውረ ዝተባህለ ናይ ቡርኪና ፋሶ ንመራሕቲ ኣፍሪቃ ኣብ ቅድሚ ፑቲን ከለዉ ተሪር ዘረባ ተዛሪቦም። ንስምዓዮ እስኪ፣ ከምዚኦም ዓይነት መራሕቲ ክስስኑልና ኢና ንደሊ። እንታይ ኢልዎም እስከ ንስምዓዮ። Let's go. At the end of yesterday's events, they achieved to do that. Thank you for your statement. You have noted a lot of interesting things, especially when it comes to the youth. That is very sensitive. African young people are very talented. Many of those present here, despite the fact that a lot of time has passed after their training in the Soviet Union, they speak fluent Russian. Highlights the quality of human potential in Africa. Thanks a lot. And now I give the floor to the interim president of Burkina Faso, Ibrahim Traoré. Over to you, Your Excellency. Your Excellency, Mr. President, Comrade Vladimir Putin, Your Excellency, Chairman of the African Union, heads of the delegations, thank you. Hello. It gives me a great honor to address you here this morning and to convey to you the fraternal greeting of my people. At the outset, I would like to thank the Almighty who allowed us to gather here today and to talk about the prosperity and the future of our peoples. I'm sorry for maybe offending you somehow. My generation asks a lot of questions, but does not get any answers. So መጀመርያ ሰላምታ ነቶም መራሕቲ ኣብኡ ዘለዉ ንፑቲንን ድሕሪ ምቕዳም ንኣምላኽ እውን ተመስገን ነዚ ዕድል ዝኸፈትካልና ድሕሪ ምባል፣ ምናልባት ሕማቕ ከይስምዓኩም ኣብ ዘለኹም መራሕቲ ብዘረባ ይኹን ዝኾነ ሕማቕ ክስምዓኩም ይኽእል እዩ፣ ግን ናተይ ወለዶ ብዙሕ ግዜ ብዙሕ ጸገም እዩ ዘለዎ፣ ብዙሕ ሕቶታት ይሓትት፣ መልሲ ግን ኣይረክብን እዩ እናበለ ይጅምሮም ኣሎ። እንታይ ዓይነት ሕቶታት? Let's listen. Here, we feel at home. Russia is also a family to Africa because we share history. Russia has sacrificed a lot to liberate Europe and the world from fascism during World War II. We have shared history. We can say that we are forgotten peoples of the world, be it movie. እንታይ ይብላ ኣሎ? ራሽያ ንዓና ገዛና እያ ወይ ቀረባ መሻርክትና እያ። ተመሳሳሊ ታሪክ እውን ስለ ዘለና ራሽያ ኣብ ግዜ ካልኣይ ኩናት ዓለም ከምኡ እውን ኣብ ቀዳማይ ኩናት ዓለም ብፍላይ ኣብ ካልኣይ ኩናት ዓለም ነቲ ናዚዝም ዝበሃል ፋሽዝም ዝበሃል ንምስዓር ዓብ ኣበርክቶ ዝገበረት ክነሳ ክብሪ ዝግባእ ዘይወሃብ ሃገር እያ። ኣፍሪቃ እውን ብዝተፈላለየ መንገዲ ኣብቲ ኩናት ተሳቲፎም ክነሶም ክሳብ ሕጂ ዝፅዋዕ ክብሪ የብሎምን። ስለዚ ዝተረሳዕናን ኢግኖር ዝተዋሃበናን ሕብረተሰብ ከም ምዃንና መጠን ሓባራዊ ዕላማን ሓባራዊ ታሪክን ኣለና ይብል ኣሎ መጀመርያ። These books, in many ways, the role of Russia and Africa in the fight against Nazism has been forgotten. But today we stand together. And today we're here to talk about the future of our countries and what will happen tomorrow in this new free world to which we aspire for, where there will be no meddling in our domestic affairs. We have shared prospects, and I hope that this summit will provide an opportunity to establish just peace and just world order and relations between our people. ኣብዚ ኮይና ብሓደ ተጣሚርና ንሰርሕ ዘለና ድማ ኣብ ዓዳትና ሰላምን ርግኣትን ዕቤትን ብልፅግናን ንክህሉ እዩ። እዚ ድማ ነፍሲ ወከፍ ከዓ ክንሰማምዓሉን ወይ ክንሰርሓሉ ዘለና ኣብ ውሽጣዊ ጉዳይ ናትና ምትእትታው ከብቅዕ ኩላትና ጉዳይና በዓልና ንክንኣሊ። ንሱ ብወታደራዊ ዕልዋ እዩ መፅዩ። ስለምንታይ መፅዩ ኣብ ዘረብኡ ክገልፅ ኣይነሳ ንስምዓዮ። Peoples. It's not quite clear to me how come that Africa, that has so many resources, water, solar energy, how come that currently it is the poorest continent in the world? ሓደ ነገር ኣሎ ዘይርዳእኒ ይብል ኣሎ። ንሱ ድማ ኣፍሪካ ብፀጋታት ናይ ማይ፣ ብማዕድናት፣ ብፀሓይ፣ ብኩሉ ዓይነት ተፈጥሮኣዊ ሃብቲ ዝተዓደለት ክንሳ ከመይ ገይራ ትሕቲ ካልኦት ዝደኸየት ክፍለ ዓለም ክትከውን ክኢላ? I don't understand it. ኣይርዳእንን ይብል ኣሎ። Let's listen. With the highest levels of famine, how come that we have to ask for help? We ask ourselves, but we don't get any answers. We have a chance to build new እዚ ኩሉ ከለና፣ እዚ ኩሉ ፀጋታት ከለና ጥሜትን ሽግርን ካባና ዘይፍለ ስለምንታይ ከምኡ ኮይኑ? ኩሉ ፀጋ ከለና ሓገዝ ንሓትት ስለምንታይ? ሕቶታት ኣለና ብዙሕ ናትና ወለዶ ዝሓቶ ሕቶታት፣ the same ኩሉ መንእሰይ ዝሓቶ ሕቶ እዩ እዚ። መልሲ ግን ካብ መራሕቲ ናይ ኣፍሪካ ኣይንረኽቦን ኢና። እዚ መልሲ እዚ ክወሃብ ኣይከኣለን እቲ ህዝቢ ኣፍሪካን መንእሰይ ናይ ኣፍሪካን እናበለ እዩ። መንእሰያት መርሕነት ኣብ ኣፍሪካ ሳሕቲ ስለ ዝረአ እውን። New relationship. Hopefully, this relationship will be for the better to us in order to build a better future for our country. On behalf of my generation, I would like to say that due to poverty, many had to cross oceans in quest for a better life. At times they die, at times they starve. ብዛዕባ ዓደይ ክዛረብ ተኾይነ ብዙሓት መንእሰያትና ኣብ ኣደዳ ድኽነትን ዕድል ናይ ዕቤትን ናይ ቁጠባን ስለ ዘይረኣዮም ሓደገኛ መንገድታት ናብ ስደት፣ ናብ ምዕራብ፣ ናብ ኣሜሪካ ገጾም፣ ናብ ኣውሮጳ ገጾም ክኸዱ ብዙሕ ግዜ ሽግርን ሓደጋን ይወድቆም፣ ይሞቱ እውን። እዚ ድማ ኣብ ዓዶም ዘድሊ ንኽምዕብሉ ተስፋ ዝህቦም ዕድል እውን ስለ ዘይወሃቦም እዩ እናበለ ይዛረብ ኣሎ። ገለ ካብኦም ዝተረፉ ኣብ ዓዶም ኮፍ ዝበሉ እንታይ ክገብሩ ከም ዝኽእሉ ከዓ ንስማዕ እዩ። It's hard for them to survive. As for Burkina Faso, it's been 8 years since we have been facing the most barbaric and violent form of colonialism, barbarism. We are imposed this modern form of slavery. We were taught one thing. A slave that cannot rebel does not deserve pity. 8 ዓመት ጌርና ኣለና ኣብ ቡርኪና ፋሶ ንሕጂ ኣብ ዝኸፍአ ደረጃ ናይ ሽግርን ዓዘቕትን ካብ ንህሉ ይብል ኣሎ። ስለዚ ኣብ ገለ ፖይንት እንታይ ኢልና? ባርያ ንመሰሉ ዘይቃለስ ተኾይኑ ምሕረት እውን ኣይግብኦን እዩ ብምባል ነቲ ናትና ጎዲልና ዘሎ ጸገምና ንምፍታሕ በዓልና ተበጊስናሉ ይብል ኣሎ። And we decided to fight against terrorists that impede our development and our struggle. Our peoples decided to take up arms in order to fight terrorism. ስለዚ ኣብቲ ጸገም ናትና ጊላነት፣ ምዕቡል ጊላነት፣ ዘበናዊ ኒዮኮሎኒያሊዝም፣ ኢምፔሪያሊዝም ወይ ከዓ ገዛእቲ ሓይልታት ክቆፃፀሩኻ ዝፍትኑ፣ ተመሳሳሊ ድማ ግብረ ሽበራዊ ሓይሊ። ነዚ መፍትሒ ስለ ዘይረኸብና ኣፅዋር ሒዝና ህዝብና ሓፍ ኢልና ነቲ ኩነታት ባዕልና ክንዕርዮ ተበጊስና ይብል ኣሎ። We're surprised that imperialists, they are called militarized units, militarized groups. In Europe, people take arms in order to defend their motherland. They are called that, they say that they are not patriots, but when my grandfather had to take up arms, it was against his will. እዚኣ ድማ ኣገዳሲ ነጥቢ እያ። When people እንታይ ይብል ኣሎ? ኣብ ኤውሮጳ ብቕልል ዝበለ ክቐለልኩም፣ ኣብ ዩክሬን፣ ራሽያን ዩክሬን ኣብ ውግእ ምስ ተፃመዳ፣ ህዝቢ ዩክሬን ብዝደለዮ ገሊኡ ናይ ላምባ ይገብር፣ ገሊኡ ቦምቢ ይሰርሕ፣ ብዝተፈላለየ መንገዲ። ምዕራባዊ ሚድያ ከ እንታይ ይብሎም ነይሩ? ፓትሪዮቲክስ ወይ ከዓ ጀጋኑ ናይ ህዝቢ ነቲ ሃገሮም ንምክልኻል መንእሰያታት እዮም፣ ኣንስቲ ብበዓለን ይገብራ ገለ እናበሉ የመጉሶም ነይሮም። The same ነገር ኣብ ኣፍጋኒስታን ከምኡ ዝገበረ ግን እንታይ ይብሎ? ግብረ ሽበራ። ነቲ ኣብ ዓዲ ክወሮ ንዝመፀ ክቃለስ ኢሉ ዝወፀ ጣሊባን ግብረ ሽበራ ወይ ከዓ ሪሰርጀንትስ ወይ ከዓ ከምዚ ግብረ ሽበራዊ ሓይልታት ቴሮሪስት ዝብል ቃል ይወሃቦም። ኣብ ናቶም ክኸውን ከሎ እቲ ቃልሲ ጅግንነት፣ ኣባና ክኸውን ከሎ እቲ ቃልሲ ንመሰልና ግን ከምዚ ኣንፃር ረብሕኡ ወይ ከዓ ብግዴታ ዝተዓስከረ ሰብ። That's why እዚ ምስ ታሪክ ናይ ኤርትራ፣ ቃልሲ ናይ ህዝቢ ኤርትራ ንመሰሉን ናፅነቱን ክቃለስ ከሎ እንታይ ይበሃል ነይሮም? ንውልቃዊ ረብሖም ወይ ከዓ ከምዚ ዕልዋ ንክገብሩ፣ ዕግርግር ንክፈጥሩ ዝፍትኑ ዘለዉ ተቃወምቲ ደኣ እምበር ንናፅነትን ራህዋ ናይ ዓዶም ዝቃለሱ ኣይኮኑን እዮም ዝበሃሉ ነይሮም። The same story repeats again and again። ብምዕራባዊ ዓለም ኩሉ ግዜ ንናፅነቱ ዝቃለስ ኣይብሉን እዮም። ኣብ ፃዓዲ ተኮይኑ ጥራይ ናፅነቱ ዝቃለስ ዝበሃል እናበለ ተሪር መርገፂ፣ ተሪር ዘረባ ተዛሪቡ። Sides to take up arms. There's another problem. The problem is that the heads of African states do not give anything to these people who fight against imperialism. They're calling us armed units, bandits. እቲ ካልኣይ ዘሕዝን ክፋሉ ከይብላ ኣሎ። ሰባት ኣብ ሃገሮም ነቲ ዘሎ ስርዓት ክቕይሩ ምስ ተበገሱ ኩሎም መራሕቲ ኣፍሪካ ግብረ ሽበራውያን ወይ ከዓ ሕማቕ ጉጅለ እናበሉ ደኣ እምበር ነቲ ቃልሲ ናይ ህዝቢ ኣይድግፉን እዮም። ሓደ ካብዚኦም ፍልይ ዝበለ መን ነይሩ? ገዳፊ። ገዳፊ ሓንቲ ካብታ ብዝያዳ ዝኽሰሳ ዝነበረ፣ ኣብ ዝኾነ ሬቮሉሽን ዝገብሩ ይሕግዝ ነይሩ። ስለዚ እንታይ ይብሎ ነይሮም? ስለምንታይ ኢኻ ንስኻ ንኩሎም እዞም ተፃብኦታት ዝገብሩ ሓይልታት ትሕግዝ ኢሎሞ። ንዓኹም ተፃብኦ ዝገብሩ እዮም፣ ንዓይ ግን ናፅነቶም ዝቃለሱ ህዝቢ ኮይኖም ተተሰሚዖምኒ ሬቮሉሽን ዝገብሩ ናፅነት ንህዝቢ ከምፁ ዝኽእሉ እንድሕር ኮይኖም ክድግፎም እየ ዝመርፅ ብለ እዮም። ክድግፍዎ ትኽእሉ፣ ትቃወምዎ ትኽእሉ። እንታይ ግን ሓደ ህዝቢ እዞም ሃገራት እዚኣቶም ቡርኪና ፋሶ፣ ኒጀር፣ ካልኦት ን50 60 ዓመት ድሕሪ ናፅነቶም ብመላኽቲ፣ ብውልቃውያን መላኽቲ ወይ ከዓ ንህዝቢ ዘየርብሑ መርሕነት ንፈረንሳ ዘገልግሉ መራሕቲ ንዓመታት ኣገልጊሎሞም ኣለዉ። እቲ ህዝቢ ሰልችይዎ ይኣኽለና ኢሉ ተቃውሞ ምስ ገበረ ከዓ ንስኻትኩም ጁንታ ኢኹም፣ ንስኻትኩም ፀላእቲ ኢኹም፣ ንስኻትኩም ግብረ ሽበራውያን ኢኹም እናተባሃሉ ሕማቕ ቃላት ይወሃበና። እዚ ድማ እቲ ዘሕዝን ይብሎም ኣሎ። We do not agree with such an approach. Leaders of African states should not be puppets when imperialists treat them like that. እዚኣ ድማ እየ ዝብሎም ዘሎ። መራሕቲ ናይ ኣፍሪካ ከደምቲ ናይ ወፃእተኛታት ሓይሊ፣ ናይ ገዛእቲ ሓይልታት ክኾኑ የብሎምን። ከምኡ እዮም ክጥቀምልኩም ፀኒሖም ክሳብ ሕጂ ከደምቲ እዮም ገይሮምኩም ነይሮም። ስለዚ እቶም መራሕቲ ናይ ኣፍሪካ ከደምቲ ናቶም ኣይትኹኑ። ንረብሓ ናይ ኣፍሪካ ጠሚትኩም ሓደ ቃልሲ ንምንታይ ይካየድ ኣሎ፣ እንታይ ዘድሊ? እዚ ክብል ከለኹ ኣብ ነፍሲ ወከፍ ሃገር ዕልዋ መንግስቲ ክግበር ኣለዎ ይብል ኣለኹ። ኖ፣ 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 ኖ። ክንደይ ፅሉል እውን ኣሎ ዕልዋ መንግስቲ ክገብር ዝደሊ ንግላዊ ረብሑ ኢሉ። እንታይ እዩ ግን እታ ሃገር ንዘበናት ምሉእ ፅቡቕ ዘይትኸይድ ተነይራ፣ እቲ መርሕነት ኣብቲ ዓዲ ዘሎ ለውጢ ዘይገብር ተነይሩ፣ እቶም መራሕቲ ኣፍሪካ እውን ብክፉት ዓይኒ ንኩሉ ክርእይዎ ኣለዎም። ሓንቲ ሃገር ኣብ ናይ ካልእ ሃገር ምትእትታው ክትገብር ኣነ እውን ኣይድግፎን እየ። But sometimes ወይ ሃገራት ጉዳዮም ንክፈትሑ ባዕሎም ግደፎም፣ ወይ ድማ ነቲ ዝጭፍጭፍ ዘሎ ሓይሊ ኣፅዋርን ሓይልን ኣይትሃብ። ምክንያቱ እቶም ህዝቢ ናዕቢ ገይሮም ወይ ከዓ ለውጢ ደልዮም ብሰላማዊ መንገዲ ተዘይክኢሎም ብገለ መንገዲ ነቲ ለውጢ ክገብርዎ ከለዉ ኣንፃሮም ኮይንካ ነቲ ዝነበረ ቀደም ሓይሊ ንምምላስ ኣይትተሓባበሩ እዩ ዝብሎም ዘሎ። I would like to convey a message to the heads of African states. We need to ensure self-sufficiency of our peoples, of our countries. We need to ensure food self-sufficiency, and we need to meet all the needs of our peoples. So ብሓፈሻ ድማ ይብሎም ኣሎ፣ ብመግቢ ነብስና ክንክእል ኣለና። ሓደ ቡርኪና ፋሶ ሓንቲ ካብተን ናይ እኽሊ ረድኤት ክወሃባ እየን ዝተባህለት እያ፣ ምስ ኤርትራ፣ ምስ ሶማልያ፣ ምስ ሰንትራል ኣፍሪካ፣ ዚምባብዌ፣ ከምኡውን ካልኦት ማለት እዩ። ስለዚ ብመግቢ ነብስና ክንክእል ኣለና። ቡርኪና ፋሶ ብዙሕ ፀጋታት ዘለዋ፣ ብፍላይ ዩራኒየም፣ ወርቅን ዩራኒየምን ብፍሉይ ዝነበራ እዩ። እዚ ኩሉ ሃብቲ ግን ናብ ፈረንሳ ከይዱ። ፈረንሳ ራብዓይ ድያ ሳልሳይ ዝዓበየ ዲፖዚት ናይ ወርቂ ዘለዋ እያ። ሓንቲ ናይ ወርቂ ዕደና ቦታ ዘይብላ ክነሳ ካበይ መፅዩ? እቲ ዝዓበየ ናይ ኒውክለር ኤነርጂ ወይ ኤሌክትሪክ ትጥቀም ሃገር ፈረንሳ እያ። ዝኾነ ባህርያዊ ጸጋ ናይ ኒውክለር ናይ ዩራኒየም ግን የብላን። ኩሉ እዚ ካብተን ከም በዓል ቡርኪና ፋሶ ካብ ኒጀር ተባኪዑ ዝውሰድ ዝነበረ እዩ። ምስ መን ኮይኖም? ነቶም መራሕቲ ኣብኡ ዝነበሩ እናብልዑ ማለት እዩ። ነዚ ኣልዮም ናቶም መራሕነት ክገብሩ ዝፈተኑ ድማ ኢና ንርኢ ዘለና። ናይ ሆፕ ንሳቶም ድማ ነቲ ዘለዎም ካብ ፈረንሳ ገዲፎም ናብ ራሻ ከይዶም ኣለዉ። ናይ ሆፕ ይሰልጦም ይኸውን። ራሻ ኣብ ቃልሲ ናይ ናጽነት ኣፍሪቃውያን ዓቢ ቦታ ዝነበረት ንብዙሓት ሃገራት ዝሓገዘት ሃገር እውን እያ ነይራ። ኣብዚ እዋን እዚ ድማ ኣይ ሆፕ ልኡላውነቶምን ግዝኣታዊ ኩሉ ጸጋታቶምን ረብሓታቶምን ኣውሒሶም ምስ ዘዋፅኦም ሽርክነት ገይሮም ሃገራቶም ክመርሑ ድማ ይምነ ኣነ ማለት እዩ። ከምዚ ዓይነት ትሕዝቶታት ድማ ከቕርበልኩም ክፍትን እየ። ምኽንያቱ ንኹልና ከገልግልን ክጠቅምን ዝኽእል ኮይኑ ስለ ዝስምዓኒ። ስለዚ ናይ ሎሚ ኣርእስቲ ኣብዚ ክውድእ፣ ናትኩም ርእይቶ፣ ናትኩም ሓሳባት ዝጎደለ እንተሎ ኣብ ኮሜንት ብሃናፂ መንገዲ ግደፉ እናበልኩ ኣብዚ ክዛዝም እየ። ኣብ ካልእ ክሳብ ንራኸብ ጽጽብቑ። ቻው። ሰለስተ ነገራት ቀልጢፍና ከነዕርየን ከነስተኻኽለን ዘለና። መጀመርያ፣ ገንዘብካ ኣብ ባንኪ ዘሎ ንባንኪ እምበር ንዓኻ ኣይኮነን ዘገልግል። ስለዚ ገንዘብካ ንጥቕምኻ ንክኸውን በቲ ንስኻ ትፈልጦ ብንእሽተይ ጌርካ ኣብ ስቶክ ማርኬትን ኣብ ካልእ ክሪፕቶን ኢንቨስት ክትገብሮ ፈትን። ቁጽሪ 2፣ ጥሮታ ዝበሃል ድሕሪ ቁሩብ ግዜ ጠጠው ክብል እዩ። ኣብ 20ታት፣ 30ታት፣ 40ታት ዘለና፣ እቲ ጥሮታ ናይ መብዛሕተን ሃገራት ፌል ይገብር ከም ዘሎ፣ ኣብነት ናይ ጃፓን ፌል ገይሩ እዩ፣ ናይ ካልኦት እውን ክስዕብ እዩ። ስለዚ ብዛዕባ ቁጠባዊ መጻኢኻ ካብ ሎሚ ባዕልኻ ዲዛይን ክትገብሮ ክትክእል ኣለካ። ቁጽሪ 3 ድማ ትምህርትኻ እኹል ኣይኮነን። ክንዲ ምንታይ ተማሂርካ? ስለዚ ዓለምና ብቕልጡፍ ትጎይ ስለ ዘላ፣ ማዕርያ ንክትጎይ ክንመሃርን ክንነቅሕን ኣለና። ነዚ ዝሕግዝ ፕሮግራም ኣለና፣ ተጠቐሙሉ ይብለኩም። Thank you.